ሰበይቲ ሞራል ትበካ፣ ሰበይቲ ትመኽረካ፣ ኣጆኻ ትብለካ እኳ ሰበይቲ እያ። ጀለውለው እኳ ትብልኻ። ስቕ ኢልካ ድሕሪ ኢልካ ኣጆኻ ኢለካ፣ ምናልባት ኣቦ ደቃ እንድሕር ኮይንካ፣ በርከ ብደቃን ብነፍሳን እያ፣ ብኽልተ ኢኻ ትብጽሓ። ኣቦ ደቃ ኢኻ፣ በዚ እውን ክብረታ ኢኻ፣ ካልኣያ ኢኻ። ሕጂ እንታይ ትብለካ ሰበይትኻ? ኣጆኻ ትብለካ። ኣጆኻ፣ ይህ እንታይ ኾንካ? ክልቴና ክንፈትሖ ኢና ሽግርና። ኣጆኻ። እንድሕር ብርሃነ ኮይንካ ብርሃነ ትብለካ፣ እንድሕር እብራሂም ኮይንካ እብራሂም ትብለካ። እብራሂም ሓወይ ብሓንሳእ ወይ ብርሃነ ሓወይ ኢላ ትፈትሓልካ። ሕጂስ ሰበይትስ ከም ዋጋ ዘይብላ ገለ ዝገልጻ፣ እቲ ሰብኣይ እንታይ መስለኪ ከም ብርቱዕ፣ ከም ዝተቖጻጸራ ገለ ናይ ሰበይቲ ኣይኮነን። ሰበይቲ ሓንቲ ኣካል ናይ ህይወት እያ። ስለዚ ኣደ ተወልዶም ጎራምራ ዝበሃል ዘሎ ደኣ ከመይ ኢና እወ፣ እንታይ ክንገልጾ? ምስካ ንሱ ብሂል እንድዩ። ኦኬ፣ ብሂል። ቀዳማይ ነገር፣ እወ። እቲ ቀዳማይ ነገር ኣተዓባብያ በዲልዎ ዝበሃል ከ? ኣተዓባብያ በዲልዎ ልክዕ እዩ። ልክዕ እዩ። ንምሳሌ እቲ ብሂል እዩ። ኣቦይ ኣብ ቅድመይ ሽጋራ እንድሕር ዝሰቲ ኮይኑ፣ ኣቦይ ኣብ ቅድመይ ዝሕሱ እንድሕር ኮይኑ፣ ኣቦይ ኣብ ቅድመይ ዘይግቡር ዝገብር እንተኾይኑ፣ ኣነ ነቦይ እየ ዝመስል። ልክዕ። ንምሳሌ፣ ጌጋ ክልኣለይ ኣብ ገለ ገለ ድኽም ዝበለ ገዛውቲ ገለ ማዕረ ናይ ቅለት ይሰምዕ እቲ ቆልዓ። ሕጂ እንታይ ተንጽፈሉ ኣለኻ ማለት እዩ? እቲ ቆልዓሲ ቅቡል ነገር ባባ እዩ። ከምኡ ካብ በለሲ ቅቡል ነገር ኖርማል እዩ። ከምዚ ክብለካ ኣሎ። ዝወደይ ብንእሽተኻ ድካ ወላ ክሳዕ ዘመርዕወካ ዝወደይ ቀንጠብጠብ ካይትገብር። ድሕሪ ኢሉኳሲ እዚ እኮ ትመሃር ኣለኻ። ወላ ሓቲቱካ እኮ ክትምልሰሉ ኣለካ። ዓርክኻ ክኸውን ኣለዎ። ስማዕ እስኪ ባባ፣ እንድሕር ኣነሲ፣ ሕጂ እቲ ገለ ወይ ገለ ቀንጠብጠብ ሒዘ፣ ኖ ዝወደይ ዘይግባኣካ፣ ኣነ ነብስኻ ምስ ከኣልካ፣ ዋላ ንእሽተይ ይኹን፣ ካብ ሽዑ ነብስኻ ምስ ተባኣልካ፣ ምስ ተማሃርካ፣ ንዓይን ንዓኻን ዘኹርዕ ስራሕ ምስ ሰራሕካ፣ ሽዑ ንዓኻ ትኸውን ባዕልኻ፣ ኣነን ንስኻን ተማኺርና ገለ፣ ካብ መዓስ፣ ካብ ወዲ 6 ዓመት። ሕጂ ከምዚ እንተኢልካ፣ እዚ ተዓባብያ ይበሃል። ክትንዕቆ የብልካን ማለት እየ። ከምዛ